ኩላትና ካብ ዘለናዮ ክንትስእ ኢና። ዮሃንስ ወንጌል ከነንብብ ኢና። ኣብ ዮሃንስ ወንጌል ከምዚ ዝብል ቃል ኣሎ። ኩላትና ምዕራፍ 8 ክነውፅእ ኢና። ቁፅሪ 12 ብሓብረት ክነንብባ ኢና። ዮሃንስ ወንጌል 8:12፣ ሽዑ የሱስ፣ "ኣነ ብርሃን ዓለም እየ፣ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን እዩ" ኢሉ ከም ብሓድሽ ተዛረቦም። ኣምላኽ ባረኩም። ኮፍ በሉ። እግዚኣብሔር የኽብርኩም። እግዚኣብሔር ዝተመስገነ ይኹን። እቲ ዝስዕበንስ ብርሃን ህይወት ክረክብ እምበር ብጸልማትሲ ኣይክኸይድን እዩ ይብል። ሎማዓንቲ ንሪኦ መልእኽቲ ብዛዕባ ንጎይታ የሱስ ክርስቶስ ምስዓብ፣ ተጠንቂቕና ምስዓብ፣ ነቲ ትስዕቦስ ተጠንቂቕካ ምስዓብ፣ ተጠንቂቕና መታን ክንስዕብ እዚ ኢና ክንርኢ። እግዚኣብሔር ዝተመስገነ ይኹን። መበገሲ ጥቕሰይ እያ እዚኣ እምበር፣ ሎሚ ንሪኦ ሓሳብ ሉቃስ ወንጌል ምዕራፍ 6 ካብ 39 ክሳብ 45 ዘሎ ኢና ክንርኢ። ቀጥታ ናብቲ ሓሳብ ኣይኣቱን እየ። ገለ ሓሳብ እንዳተዛረብኩ ናብኡ ክመጽእ እየ። እግዚኣብሔር ዝተመስገነ ይኹን። ኣብ መጽሓፍ ቅዱስና ከምዚ ኣሎ፣ ማለት ቤተ መቕደስ የሩሳሌም ክትስራሕ ከላ፣ ቤተ መቕደስ ክስራሕ ከሎሲ፣ ከምዚ ገይሮም ነይሮም፣ ምሽ? ንዓኣ ዘድሊ ንመስርሒ እታ ቤተ መቕደስ ዝኸውን ኣእማን ኩሉስ ኣብ ካልእ ቦታ ተዳልዩ። ኣብቲ ካልእ ቦታ ኩሉ እቲ እምኒ ተጸሪቡ፣ ተስተኻኺሉ፣ ኩሉ ነገርሲ በቃ ነታ ምንዳቕ ንዓኣ ዘድሊ ዘበለ ኩሉ ከከምቲ ደረጅኡ፣ ከከምቲ ዓቕሙ፣ ከከምቲ ዘድልየሉ ነገርሲ ተጸሪቡስ ተዳልዩ። ድሓር ኣብ ቀዳማይ ነገስት ምዕራፍ 6 ቁጽሪ 7 ክበጽሕ ከሎ ሽዑ ከምዚ ይብለና፣ እታ ቤት ክትስራሕ ከላ ኸኣ ይብል፣ ኣብቲ እተዃዕተላ ቦታ ብእተዳለወ ኣእማንን ተሰርሐት እሞ፣ ክትስራሕ ከላ ሞደሻ ኮነ፣ ምሳር ኮነ፣ ወይ ዝኾነ ኣቕሓ ሓጺን ኣብታ ቤት ኣይተሰምዐን። ሕጂ ኣብ ካልእ ቦታ ተዳልዩ ስለ ዝመጸ፣ ንሳ ክትስራሕ ክትጅምርን ኩሉ ነገር ሰተት ኢሉ በቦትኡ ክሕዝን ሓደ እዩ ኮይኑ። እግዚኣብሔር ዝተመስገነ ይኹን። ጎይታ የሱስ ክርስቶስ ድማ ኣብዚ ምድሪ እዚ ምስ መጸ፣ ንደቀ መዛሙርቱ ኩሉ ነቲ ዘድልዮም ዘበለ ኣብ ህይወት፣ ኣብታ ማሕበሩ፣ ኣብታ ህያው ማሕበሩ ክኾንዎ ዘለዎም፣ ክገብርዎ ዘለዎም፣ ክነብርዎ ዘለዎም ነገር ብምሉኡስ ኩሉ ነገር ኣስተኻኺልዎም፣ ምሂርዎም፣ ኣፍሊጥዎም፣ ነጊርዎም። ምኽንያቱ ኣብታ ቤት ኣምላኽ ምስ መጹሲ፣ ኣብ በቦትኦም ኣትዮምሲ፣ ምቹኣት፣ ብዘይ ድምጺ ኩሉምሲ ሰተት ኢሉ ናይ ኣምላኽ ነገር ክዕየ ክስራሕ መታን፣ ቤት እግዚኣብሔር ከምዚ ክትከውን መታን። ኣሜን ዶ? እዚ ገይሩ ይምህር ነይሩ። ስለዚ ሎማዓንቲ ብዛዕባ ኣዝዩ ንሃዋርያት ዝተዘርበ ምስላ እዩ። ግን ንሃዋርያት፣ ናይ ሃዋርያት ትምህርቲ እዩ ጥራሕ ከይንብል ድማ ንኹላትና ዘድሊ እሞ ኸዓ ቤዚክ ነገራት ብዛዕባ ወደ መዝሙር ነገር ኢና ክንዛረብ። ምናልባት ብዛዕባ ወደ መዝሙር ክብለኩም ከለኹ ሕጂ ንገሌኻትኩም እዚ ደኣ እሞ ብዛዕባ ትምህርቲ ወደ መዝሙር ተማሂርና ስለ ዝኾንና፣ ንምንታይ ኣድለየና ክንብል ንኽእል ኢና። ወይ ካልእ ካብዚ ናብ ፍጻሜ ገጹ ዝወስደና ነገርሲ ንምንታይ ዘይንመሃር፣ ከምኡ ዘይስበኸና ክንብል ንኽእል ኢና። ግን ጎይታ የሱስ ክርስቶስ ንሃዋርያት እዩ ተዛሪቡ፣ ግን ከኣ መሰረታዊ ዝኾነ ነገራት እዩ። ስለዚ ኣነ ድማ ምልስ ኢለ ካብ መጀመርታ ገለ ሓሳብ እንዳሃብኩኹም ናብቲ መልእኽተይ ክኣቱ እየ። ስለዚ ኣብ ህይወትና ድማ እግዚኣብሔር ዘርኢ ከገብሮ እዩ። ኣንታ ሰብ ኣሎ ድዩ እዚ ጉባኤ? እግዚኣብሔር ኢሉኒ ኣሎ፣ ኣነ ንህዝበይ ዘርኢ ክገብሮ እየ ኢሉኒ። እንተ ኣሜንካ ክኾነልካ እዩ፣ እንተ ዘይኣሜንካ ግን በቃ። እግዚኣብሔር ዝተመስገነ ይኹን። ኣሜን ዶ? ድማ ንቃል ኣምላኽ ሲ ብዓቢ ምጽብባይ ኢና ክንቅበሎ ዝግብኣና። ንግሆ ከምዚ ይብሎም ነይረ፣ ዘመኑ ንኣገልጋሊ ዝኸበደሉ ዘመን እዚ ዘመን እዚ እዩ ይብሎም ነይረ። እግዚኣብሔር ጸጋ የብዝሓልካ ፓስተረይ። ማለት ደው ኢልካ ከተገልግል ነዚ ህዝቢ፣ ነዚ ትውልዲ፣ ነዚ ዘመን እዚ ከቢድ እዩ። ምክንያቱ እቲ ህዝቢ ንገዛእ ርእሱ ሲ ካብ ዝተፈላለየ እዩ በሊዑ ዝመጽእ። ጠጢሙ እዩ ዝመጻካ። ካብ ዩቱብ ይረክብ፣ ካብቲ ይረክብ፣ ካብቲ ይረክብ፣ ካብቲ ይረክብ። እንታይ ኢልካ ተገልግሎ ነቲ ህዝቢ? ሕጂ ጭንቂ ዝኾነ ዘመን እዩ። እዚ ኩሉ ክብደት ሒዙ ድማ እቲ ኣገልጋሊ ድማ ምስ ስድርኡ ነብር። ጭንቀት ኣለዎ፣ ክብደት ኣለዎ። ምስ ስድርኡ ነብር፣ ምስ ደቁ ነብር፣ ምስ ናብርኡ ይጋፈጥ። እዚ ኩሉ እዩ ዘሎ። ኣነ ግን ከም ተምሃራይ ኮንኩም ክትሰምዑኒ ሎማዓንቲ እየ ዝላበወኩም። እዚ ናይ ኣምላኽ መልእኽቲ እዩ። ርግጸኛ እግዚኣብሔር ንልብኹም ገለ ነገር ክዘርኣልኩም እዩ። ኣብ ህይወት ዘመንኩም ድማ ዘይትጠዓሰሉ መሰረት እንዳቐመጠልኩም ክኸይድ እዩ መንፈስ ኣምላኽ። ልክዕ በዛ ሰዓት እዚኣ ድማስ መንፈስ እግዚኣብሔር ኣብ ልዕለይ ኣሎ። ክብሪ እግዚኣብሔር። ክዛረበኩም ከለኹ ማለተይ ኮይኑ እዛረበኩም ኣለኹ። ልክዕ ናይ እግዚኣብሔር ክብሪ ኣብ ርእሰይ እንዳጎልበበኒ ይኸይድ ኣሎ። ዘርኢ ኮይኑ ክሓልፍ እዩ ኣብ ህይወትኩም። ከም ተምሃራይ ኮንኩም ንጎይታ ክትሰምዕዎ፣ ከም ተምሃራይ ኮንኩም ንቃል ኣምላኽ ክትቅበልዎ፣ ከም ተምሃራይ ኮንኩም ክትጸባበይዎ። ሕጂ በቃ ትድቅስሉ ሰዓት ኣይኮነን። ሕጂ ካልእ ትሓስብሉ ሰዓት ኣይኮነን። እዚ ግዜ እዚ ናይ እግዚኣብሔር ግዜ እዩ። ናይ ኣምላኽ ሰዓት እያ እዛ ሰዓት እዚኣ። ንኣምላኽ ማለትኩም ኮይኑ ኣተንሽን ሂብኩም ክትሰምዕዎ እግዚኣብሔር ሕጂ ይደልየኩም እዩ። ኣነ ድማ ከምኡ እየ ዝደልየኩም። ኣሜን ዶ? ኢየሱስ ክርስቶስ ጎይታ እዩ። እዚ እንተ ደኣ ኢለ ሕጂ ንምንታይ ኢና ንጎይታ የሱስ ክርስቶስ ንስዕቦ ዘለና? ንመን ኢኻ ትስዕብ ዘለኻ? ንመን ኢኻ ትስዕብ ዘለኺ? ንመን ኢና ንስዕብ ዘለና? ንስዕቦ ዘለናስ ፈሊጥናዮ ዶ ኣለና? ንስዕብሲ ንምንታይ ኣረጋጊጽና ዲና ንስዕብ ዘለና? ቻለንጅ ክገብረኩም ኣሕዋተይ፣ ወይስ ልማድ ኮይንና ኢና ንስዕብ ዘለና? ቤት ኣምላኽ ዋጋ ከፊልኩም መጺኹም ኣለኹም፣ ግዜ ሂብኩም መጺኹም ኣለኹም። ኣብ ቃሉ፣ ኣብ ቅድሚ ቃሉ ተቐሪብና ኣለና። ግን ርግጸኛታት ዲኹም ነቲ ትስዕብዎ ዘለኹም? ኣርጊጽኩም ዲኹም ትስዕብዎ ዘለኹም? ናይ ብሓቂ ዲኹም ነቲ ናይ መጽሓፍ ቅዱስ የሱስ ዲኹም ትስዕቡ ዘለኹም? ናይ ብሓቂ ዲና ነዚ ናይ ቃል ኣምላኽ የሱስ ጎይታ ዲና ንስዕብ ዘለና? እዚ እንዳተረድኣና እስኪ ከይድ ሎማዓንቲ እዚ ጸሎተይ እዩ። ጎይታ የሱስ ይባረኽ። ኣሜን ዶ? ንምንታይ ኢና ንየሱስ ንስዕቦ ዘለና? ገለ ነጥቢ ክህበኩም እየ፣ ሽዑ ናብቲ መልእኽተይ ብቐጥታ እንዳኸድና ክንከይድ ኢና። እግዚኣብሔር ዝተመስገነ ይኹን። ቁጽሪ 1፣ ንምንታይ ጎይታ የሱስ ክርስቶስ ንስዕቦ ኣለና? ንምንታይ ኢና ንጎይታ ንስዕቦ? ጎይታ የሱስ ክርስቶስ ኣብ ሃዋርያት፣ ኣብ መጽሓፍ ወንጌላት እንተሪኢኹሞ ብተደጋጋሚ ክጸውዕ ከሎ፣ ሰዓቡኒ ክብል ከሎ፣ ሰዓበኒ ክብል ከሎ ትርእይዎ ኢኹም። ልዕሊ 20 ግዜ ተደጋጊሙ እትረኽብዎ ጥቕስስ ጎይታ ጻውዒት ክገብር ከሎ፣ ክጽውዕ ከሎ፣ ሰዓበኒ ክብል ከሎ፣ ሰዓብኒ እንዳበለስ ንሰባትሲ ናብኡ እንዳኣከበ ይኸይድ ነይሩ። ግን ንምንታይ እዩ ንየሱስ ሰብ ዝስዕቦ? ንምንታይ ትስዕቦ ኣለኻ? ንምንታይ ትስዕብዮ ኣለኺ? እንታይ እዩ እቲ ጎል? ናይ መወዳእታ ናትና ፍጻሜስ እንታይ እዩ? ናብ ምንታይ ኢኻ ትስዕብ ዘለኻ? ኣበይ ክትበጽሕ ኢኻ? ኣበይ ኢኻ ትኸይድ ዘለኻ? ግን ብርግጽ ክንፈልጥ ይግብኣና እዩ። ኢየሱስ ክርስቶስ ጎይታ እዩ። ማርቆስ ወንጌል ከበግሰኩም በዚ ክንጅምር ኢና። ምዕራፍ 1 ቁጽሪ 16 ጀሚርና ክሳብ 20 ዘሎ እቲ ቃል ኣብ ገዛኹም ከተንብብዎ ኢኹም። ኣነ ግን ሓንቲ ጥቕሲ ካብኡ ከንብበልኩም እየ። ቁጽሪ 17 ከንብባ እየ። ኢየሱስ ጎይታ እዩ። 17ን 18ን ንዕና ኣንቢብና ናብ ካልእ ክንሰግር ኢና። ቀዳመይቲ፣ ንየሱስ ንምንታይ ኢና ንስዕቦ ዘለና? የሱስ ድማ ገፈፍቲ ሰብ ክገብረኩም እየ፣ ንዑ ሰዓቡኒ በሎም። ብኡ ብኡ መርበቦም ሓዲጎም ድማ ሰዓብዎ ወይ ድማ ተኸተልዎ ይብል። ስለዚ ንምንታይ ኢና ንጎይታ የሱስ ክርስቶስ ንስዕቦ ዘለና? ጎይታ የሱስ ክርስቶስ ስቕ ኢሉ ኣይኮነን ሰዓበኒ ጥራሕ ዝብለካ። ንምንታይ ክትስዕቦ ድማ ይነግረካ እዩ። እንታይ ኢልዎም? ክትኮኑ፣ ገፈፍቲ ሰብ ክትኮኑ ኢልዎም። ንሶም ድማ ልክዕ ምስ ነገሮም ሲ እንታይ ገይሮም? መርበቦም ኩሉ ነገሮም ሓዲጎም ሲ ንጎይታ የሱስ ክርስቶስ እንታይ ግበርዎ ብለና? ሰዓብዎ። ስለዚ ተኸቲሎሞ፣ ተኸታሊ የሱስ ክትከውን፣ ወደ መዝሙር ክትከውን ኢኻ እንታይ ክትገብር ዘለኻ? መታን ክትከውን ኢኻ ተጸዊዕካ ዘለኻ፣ ተጸዊዕኪ ዘለኺ። ነዚ ኢና ንስዕቦ ዘለና እየ ዝብል ዘለኹ። እግዚኣብሔር ዝተመስገነ ይኹን። ካልኣይ ድማ ሕልፍ ኢልኩም ሓንቲ ምዕራፍ ካብኣ፣ ምዕራፍ 3 ማለት እዩ። ምዕራፍ 3 ካብ ቁጽሪ 13 ዘሎ ትፈልጥዎ ቃል፣ ግን ቁጽሪ 14 ንሕና ድማ ሕጂ ከነንብባ ኢና። ናብ ከረን ደይቡ ድማ ንዝደለዮም ጸውዐ፣ ናብኡ ኸዓ መጹ ምስ በለ ቁጽሪ 13፣ ቁጽሪ 14 ክዛረብ ከሎ ከምዚ ይብል፣ ምስኡ ምእንቲ ክኾኑን ክሰብኩ ምእንቲ ክልእኮምን 12 ገበሮም ይብለና። ስለዚ እንታይ ክገብሮም? ምስኡ ክኾኑ። እስኪ ምስኡ በሉ እስኪ። ምስኡ ምዃን። ስለዚ ተጸዊዕካሉ ዘለኻሲ ምስ የሱስ ክትከውን እዩ። ሕጂ ምሽ ኣሕዋትና ምሽ ክሕጸዩ ጸኒሖም፣ ድሕሪ ገለ እዋን ክምርዓዉ እዮም እየ። እንኳዕ ሓጎሰኩም። ድሕሪ ገለ እዋን ክምርዓዉ ከለዉ ኸዓ እንታይ ክብሉና እዮም እየ? በሉ ሕጺኹምና ነይርኩም ኢኹም። ሕጂ ኸዓ ኣብ ቅድመኹም ከዓ ቃል ኪዳን ክንኣስር ኢና እሞ ኣብቲ መዓልቲ ቃል ኪዳንና ድማ እንታይ ግበሩ? ዓዲምናኩም ኣለና ክብሉና። ንምንታይ እንድሕር ኢልኩምኒ፣ ምስኦም ክንከውን፣ ክንዕጅቦም፣ ምስኦም ክንከውን። ኣብቲ ዝኸበረ መዓልቶምሲ ምስኦም ክንከውን። ጎይታ የሱስ ክርስቶስ ድማ ክጽውዓና ከሎስ ምስኡ መታን ክንከውን፣ ኣብ ክብሩ ምስኡ ክንከውን። ምሽ ከምኡ ይብሉና ነይሮም፣ ክዝምሩ ከሎ ኣሎ የሱስ ይብሉና ነይሮም። የሱስ ኣሎ ብሩኻት። ጴጥሮስ ኣብ መልእኽቱ ክዛረብ ከሎ፣ ቀዳማይ መልእኽቲ ጴጥሮስ ምዕራፍ 3 ቁጽሪ 18 ሲ፣ ንሱ ብስጋ ሞይቱ ብመንፈስ ግና ሕጂ ህያው ኮይኑ ኣሎ ይብለና። ብሩኻት፣ የሱስ ኣሎ። ምስኡ ክትከውን ከዓ ደልየካ፣ ምስቱ ህያው ክትከውን። ንሱ ብስጋ ሞይቱ ብመንፈስ ግና ህያው ኮይኑ ክብለና ከሎ ሲ፣ ቦታ ይቐይሩ፣ ፖዚሽን ይቐይሩ፣ ማዕርግ ይቐይሩ እምበር ንሱስ ህያው እዩ። ክብሪ ይወሲኹ እምበር ንሱ ህያው እዩ። ኣንታ ኣብዚ ምድሪ እዚ ከሎ ብስጋ ከም ሰብ እመላለስ ነይሩ። ሕጂ ግን ብስጋ ምስ ሞተ ግን ብመንፈስ ግን ህያው ኮይኑ ይብለና። ክብሪ ወሲኹ፣ ግርማ ወሲኹ፣ ዕቤት ወሲኹ እምበር ንሱስ ህያው እዩ ዘሎ። ጴጥሮስ ከምኡ ኢሉና፣ ንሱ ሕጅን ብመንፈስ እንታይ ኮይኑ እዩ ዘሎ? ህያው እዩ ዘሎ። ኣኽሊል ክብሪ ደፊኡ፣ ግርማ ወሲኹ፣ ዕቤት ወሲኹ እምበር ንሱስ ህያው ኣሎ። ስለዚ ንሱ እንታይ ይብለካ? ክጽውዓካ ከሎ፣ ክሓርየካ ከሎ፣ ከምጻካ ከሎስ ምስኡ መታን ክኾኖ ይብለና። ምስኡ ንምዃን ኢኻ ተጸዊዕካ። ኣሜን ዶ? ኣሜን ዶ? ምስኡ ንምዃን። እስኪ ምስኡ በሉ እስኪ። ምስ የሱስ፣ ምስቲ ህያው፣ ምስቲ ንጉስ። ሃሌሉያ። ሳልሳይ ድማ ክውስኸኩም። ኣብ ዮሃንስ ከምዚ ይብል። ዮሃንስ ምዕራፍ 15 ቁጽሪ 4 ዘሎ ድማ ከምዚ ይብለና። 15 ናብ ምዕራፍ 1 ድሓር ክንምለስ ኢና። 15 ቁጽሪ 4፣ ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተ ዘይጸንዐ ካብ ርእሱ ክፈሪ ከም ዘይክእል፣ ንስኻትኩም እውን ኣባይ እንተ ዘይጸናዕኩምሲ ከምኡ ኢኹም ይብለና። መታን ኣብኡ ክንጸንዕ ይጸዊዕና። ኣበይ ክንጸንዕ? እስኪ ኣብቲ ጉንዲ ወይኒ በሉ እስኪ። ኣብቲ ናይ ሓቂ ጉንዲ ወይኒ። ኣበይ? ኣብ የሱስ፣ ኣብ ጎይታ ክንጸንዕ እዩ ተጸዊዕና ዘለና። እግዚኣብሔር ዝተመስገነ ይኹን። ምዕራፍ 1 ቁጽሪ 39። ምዕራፍ 1 ቁጽሪ ክንደይ? ቁጽሪ ክንደይ ኢለኩም? 39። ካብ 38 እንድሓን ነንብባ እምቦ። የሱስ ከኣ ግልጽ ኢሉ ክስዕብዎ ከለዉ ርእዩ፣ እንታይ ትደልዩ ኣለኹም በሎም። ንሳቶም ድማ፣ ረቢ፣ ትርጉሙ መምህር፣ ኣበይ ሰፊርካ ኣሎኻ በልዎ። ንሱ፣ ንዑ ረኣዩ። እንታይ ኢልዎም? ንዑ። ልክዕ ምስ ጸውዖምሲ መጺኦም ኣበይ ከም ዝሰፈረ ረኣዩ ይብል። ሪኦም ግን ኣይከዱን። ሽዑ መዓልቲ እውን ምስኡ ወዓሉ። ኣስታት 10 ሰዓት ኣቢላ ኸዓ ነበረት። መታን ክትርኢ ኢኻ ተጸዊዕካ ዘለኻ። እንታይ ክትርኢ? ክብሩ ክትርኢ፣ ግርምኡ ክትርኢ፣ ጽባቐኡ ክትርኢ። ኣሕዋተይ፣ የሱስ እኮ መጺኻስ ርኢ ኣቢልካዮ ዝኽየድ ኣይኮነን። ርኢ ኣቢልካ ትምለሶ ኣይኮነን። ክርኢ ኢሎም መጺኦምሲ ግን ምስኡ ውዒሎም። እስኪ ምስኡ ውዒሎም በሉ እስኪ። ምስኡ እንታይ ኮይኖም? ምስኡ ውዒሎም። ስለዚ ክትርኢ ኢኻ ተጸዊዕካ ዘለኻ። ንንጉስ ብጽባቐኡ ክትሪኦ። ብግርምኡ ክትርእዮ፣ ብዕቤቱ ክትርእዮ፣ ብኽብሩ ክትርእዮ። ኣሕዋተይ፣ ንሕና እኮ ክንመጽእ ከለና ምስ ተጸዋዕና እኮ ክብሩ እኮ ኢና ርኢና ተሪፍና። ናቱ ህልውና እኮ እዩ ኣትሪፉና እምበር ክንከይድ እኮ ንኽእል ሰባት ነይርና። ብብዙሕ ነገር እኮ ዝውጥጥ ኣብዚ ዓለም እዚ መሊኡ እኮ ኣሎ፣ ዝሕዘካ መሊኡ ኣሎ። እንታይ ንርኢ፣ እንታይ ኣምጺእኩም እንተ ደኣ ኢልኩምንስ ክብሩ ሒዙኩም፣ ክብሩ ርኢኹም። ናቱ ዕቤት፣ ናቱ ግርማ ግን ሒዙና። ኢየሱስ ክርስቶስ ጎይታ እዩ። ኣብ ቤቱ ክንውዕል፣ ኣብ ቤቱ ክንነብር ገይሩና። ስሙ ይባረኽ። ስለዚ ንኽትርኢ ኢኻ ተጸዊዕካ ዘለኻ። ናይ ምድሪ ጉዕዞ ክውዳእ እዩ ሓወይ ሓፍተይ። ሓደ መዓልቲ ካብዚ ምድሪ እዚ ክንከይድ ኢና። ንጎይታ የሱስ ክርስቶስ ብኽብሪ ክንሪኦ ኢና ኣብ ዝፋኑ ምስኡ። እግዚኣብሔር ይመስገን። ትዝክሩ ኢኹም፣ እቲ ሃብታም ሰብኣይ ኣብዚ ምድሪ እዚ ብሃብቲ ኣጋይጹ ብብዙሕ ነገር እንዳሓለፈ ጸኒሑስ፣ ሽዑ ግን ሞይቶም፣ ምስ ኣልኣዛር ኩሎም ሞይቶም። ኣልኣዛር ሽዑስ ኣብ ክብሪ ኣብ ሕቑፊ ኣብርሃም ኣብኦም ኮይኑስ ይጸናናዕ። ሽዑስ በጃኻ እባ ለኣኸለይ ኮይኑ፣ ሽዑ ለኣኸለይ በጃኻ፣ በቃ ገለ ዝሑል ማይ እንተስተዩኒ እንተተርከሱኒ። ክትረዊ እንተደሊኻ፣ ክትትርክስ እንተደሊኻ ኣብዚ ምድሪ እዩ። ካብዚ ተኸይድካ ምጥላል የለን፣ ምትርካስ የለን፣ ምኻን የለን። ኦልረዲ ተወዲኡ እዩ ብሩኻት። ወይ ክትከይድ ኢኻ ናብ ክብሪ። እስኪ ናብ ክብሪ እየ ዝኸይድ በሉ፣ ክብሩ እየ ዝርኢ ሽዑ በሉ። ኣልኣዛር እኮ ኣብ ክብሪ እዩ ዝረአ ነይሩ ሽዑ። እቲ ግን ኣብ ሓዊ፣ ኣብ ስቓይ፣ ኣብ መከራ ክሪኦ ከሎ ንኣልኣዛር ከ ይጸናናዕ፣ ይሕጎስ። በቃ ኣብ ክቡር ነገር፣ በቃ ኣብ ሕቑፊ ኣብርሃም ኮይኑስ ኢንጆይ ይገብር። ኣሕዋተይ፣ እዚ እኮ ክትረኽቦ እኮ ኢኻ፣ ክትጸናናዕ እኮ ኢኻ። ሓደ ዘመን ናይ ምድሪ ጉዕዞ ወዲእካ ምስ ከድካ እኮ ኣኽሊል ክትቅበል ኢኻ። ኢየሱስ ክርስቶስ ጎይታ እዩ። ክትርኢ ኢኻ ተጸዊዕካ። ክትርኢ ኢኻ ትስዕብ ዘለኻ። ክትርኢ ነቲ ንጉስ ነገስታት፣ ነቲ ጎይታ ጎይቶት፣ ነቲ ኣምላኽ ኣማልኽቲ ዝኾነ የሱስ ክትሪኦ ኢኻ። ብኽብሪ ክትሪኦ ኢኻ። ንንጉስ ብጽባቐኡ፣ ብግርምኡ ክትሪኦ ኢኻ። ናይ ምድሪ ነገር ክሓልፍ እዩ። ናባይ ተሪኢኻ እሞ ምንም ነገር ትኾኖ ነገር የብልካን። ናብ ሰብ ተሪኢኻ፣ ናብ ኩነታት ተሪኢኻ፣ ናብ ነገራት ተሪኢኻ፣ ናብዚ ናይዚ ምድሪ ነገር እንተሪኢኻስ ክትተሓዝ ኢኻ። ሃሌሉያ። ንዑ እንድሕር ደኣ ስዒብካ ኬድካ ግን ክብሪ ክትርኢ ኢኻ። ኣሜን ዶ? እንስዕበሉ እዚ ኣርባዕተ ነገራት ምስ ተዛረብኩ ሕጂ ናብዚ እዩ፣ ሕጂ ናብዚ እንዳመሃረ እንዳበለ ዘሕልፎም ዘሎ ኣብ ገሊላ፣ ገሊላ እዮም ዘለዉ ሕጂ። ሉቃስ ምዕራፍ 6 ካብ ምዕራፍ 4 ቁጽሪ 14 ጀሚሩ ክሳብ ምዕራፍ 9 ቁጽሪ 50 ዘሎ ናይ ገሊላ ኣገልግሎቱ እዩ ናይ ጎይታ የሱስ ክርስቶስ። ስለዚ ኣብዚ ናይ ገሊላ ኣገልግሎት እዩ እቲ ፍጻሜ ሎማዓንቲ ንሪኦ። ምዕራፍ 6 ካብ ቁጽሪ 36፣ ካብ ቁጽሪ 39፣ ሶሪ። እግዚኣብሔር ይመስገን። ኣሜን ዶ? ኢየሱስ ጎይታ እዩ። ሉቃስ ወንጌል ምዕራፍ 6 ኢና ሎሚ ንኸይድ። ስለዚ ርጊጽና ፈሊጥና ኣለና ንመን ከም ንስዕብ፣ ንምንታይ ንየሱስ ከም ንስዕቦስ ርኢና ኣለና። እግዚኣብሔር ዝተመስገነ ይኹን። ሉቃስ ወንጌል ምዕራፍ 6 ካብ ቁጽሪ 39፣ ሓደ ኣብ ገሊላ ኣብ ዝገበሮ ኣገልግሎት ኢለኩም ኣለኹ። እዛ ምስላ እዚኣ፣ እዛ ሎማዓንቲ ንሪኣ ምሳሌ ድማ ጎይታ የሱስ ክርስቶስ ካብ ላዕሊ እንዳንበብኩም እንድሕር መጺኹም፣ ጸዊዕዎም መጺኦም ኣለዉ። ምስ መጹ ድማ ነቶም 12 ደቀ መዛሙርቲ ድማ ሃዋርያት ኢሉ ሓርይዎም ኣሎ። ስለዚ ምስ ሓረዮም ጅምር ከብሉ ከለዉ ኣገልግሎቶም ዝሃባ ምሳሌ ትምህርቲ እያ። ኢየሱስ ክርስቶስ ጎይታ እዩ። ስለዚ ይስዕብዎ ኣለዉ ንየሱስ፣ ግን ከይጠበረ ከይሓባበለ ንልቦም እቲ ዝኸውን ዘበለ ኩሉ ኣፍሊጡስ እቲ ዝኸይድ ዘሎ ጉዕዞ መታን ክቕጽልዎስ እዚ ምስላ እዚ ይምህሮም። ኢየሱስ ክርስቶስ ጎይታ እዩ። ስለዚ ናይዚ ዓመት እዚ መሪሕ ጥቕስና ንኺድ እዩ ምሽ? ይኸዱ ኢሉ ኣሎ ምሽ? ስለዚ ምኻድ እዩ። ንኸይድ ኢና ዘለና። እዚኦም ኣብ ጉዕዞ ኣለዉ ሕጂ። ኣብ ገሊላ ኣለዉ ኢለኩም ኣለኹ። ገሊላ ጓዓዙ ኣለዉ። ሉቃስ ወንጌል ኣገልግሎቱ ኣብ እስራኤል፣ ኣብ ገሊላ፣ ኣብ እስራኤል፣ ኣብ ኢየሩሳሌም ኢሉ እዩ ዝውድእ ምሽ? ስለዚ ኣብዚ ናይ ገሊላ ኣገልግሎት ድማ ይኸዱ ኣለዉ። እንዳኸዱ ክኸዱ ከለዉ ንጎይታ የሱስ ክርስቶስ ተጸዊዖም ኣለዉ። ሃዋርያት ኢሉ ሓርይዎም ኣሎ። ግን ብትኽክል ነቲ ዝስዕብዎ ዝነበሩስ ኣረጋጊጾም ኣይፈለጥዎን። ንምንታይ ከምዚ ኢልካ እንተ ደኣ ኢልኩምኒ፣ ኣብዚ ዝተፈላለየ ነዚ ዝኸውን መረጋገፂ መፅሓፍ ቅዱስና ክነግረና ይኽእል እዩ። ሉቃስ ወንጌል ብንፁር ስለ ዝነገርፆ፣ ወይ ድማ ኣደላዲሉ ድማ ስለ ዝፀሓፎ ሉቃስ ብትኽክል ክርድኣና ይኽእል እዩ። ኣረጋጊፆም ንመን ይስዕቡ ከም ዘለዉ ብድንግዝግዝ እዮም ዝስዕብዎ ዘለዉ ንየሱስ። ትፈልጡ ኢኹም፣ ትዝክሩ ኢኹም፣ ምሽ? ሉቃስ ወንጌል ምዕራፍ 9 51 ገፁ ናብ የሩሳሌም ክመልስ ከሎስ ብሰማርያ ድዮም ገለ ክኣትዉ ምስ በሉስ ሓዊ ካብ ሰማይ መፂኡ ዶ ይብላዓዮም ክብሉ ከለውስ ካበይ ናይ መንፈስ ምዃንኩም ዶ ኣይትፈልጡን ኢኹም ኢሎም። ስለዚ ኣረጋጊፆም ኣይኮኑን ዝስዕብዎ ነይሮም። ወይ ድማ እንድሕር ሪኢኹም ድማ እቶም ማጋንንቲ መፂኦም ወዲ ዳዊት፣ ወዲ ህያው ኣምላኽ ገለ ክብልዎ ከለዉ ፈሊጥናካ ኣለና ክብሉ ከለዉ እቶም መናፍስቲ እሶም ከዓ ይደንግፁ። እቶም ደቀ መዛሙርቲ ይስንብዱ። ኣብ መናፍስቲ ዝነበሮ ስልጣን ክገልፅ ከሎ፣ ክብሩ ክገልፅ ከሎስ ይግረሙ ነይሮም። ስለዚ ብንፁር ኣረጋጊፆም ኣይኮኑን እንታይ ዝገብሩ ዘለዉ፣ ዝስዕብዎ ዘለዉ። ስለዚ ጎይታ የሱስ ክርስቶስ ብዘይ ምድንጋር ኣረጋጊፆም ነቲ ዝስዕብዎ ዘለዉ ንየሱስ ሒዞም ክስዕቡ እሞ እቲ መንገዲ ክሳዕ መወዳእታ ክኸዱሉ እዩ ጎይታ የሱስ ክርስቶስ ክምህሮም ደልዩ። እግዚኣብሔር ዝተመስገነ ይኹን። ኦኬ፣ እዚ እንተ ደኣ ኢለ ኣብ ጥቕሲ 39 ሽዑ ናብተን ሓሳብ ናይ ሎማዓንቲ ክበኩም። እግዚኣብሔር ይመስገን። ጎይታ የሱስ ክርስቶስ እቲ ንስዕቦ፣ ንምንታይ ንስዕቦ ተዛሪበ ኣለኹ። ንየሱስ ኢና ንስዕብ ዘለና። ኣርጊፅና ግን ክንስዕብ ይግብኣና ይብል ኣለኹ። ኣብዚ ምስ በፅሐ ግን ጎይታ የሱስ ክርስቶስ ነዚ ድማ ኣይትስዓቡ እዩ ዝብሎም። ኣሜን ዶ? ዘይምስዓብ ድማስ ምስዓብ እዩ። ከመይ ኢልካ እንተ ደኣ ኢልኩምኒ፣ ነቲ ጎይታ ትስዓቦ ዝበለካ እንድሕር ምስዓብ ሓዲግካዮስ፣ እዚ ምስዓብ እዩ። ኣይትስዓቡ ክብሎም ከሎሲ፣ ብኻልእ ኣዘዋውራ እንታይ እዩ ዝብሎም ዘሎስ፣ ንዓይ ሰዓቡ። ስለዚ ሎማዓንቲ እንታይ እዩ ጎይታ የሱስ ክርስቶስ ኣይትስዓቡ ዝብሎም ዘሎ? ቁፅሪ 39 ክዛረብ ከሎ፣ ምስላ እያ ኢለኩም ኣለኹ። ካብዚኣ ጀሚረን ካብ 39 ነቶም ትፅሕፉ ክሳብ 45 ዘለዋ ጥቕስታት ጥራሕ ኢና ንዛረብ። ብምስላ ከዓ በሎም ይብል፣ ዕውር ዶ ንዕውር ክመርሖ እንታይ ይገብር እዩ? ይኽእል እዩ ኢሉ ይሓትት። ወሲኹ ካልኣይ ሕቶ፣ ክልቲኣቶም ዶኸ ኣብ ጉድጓድ ኣይወድቁን ኢሉ ከዓ ይሓቶም። ኣነ ኣተሓታትትኡ ናይ ጎይታ የሱስ ክርስቶስ ዘገርም ሕቶ እዩ ገይርዋ። ደሓን እቶም መራሕቲ ዕውራት ኮይኖምሲ፣ ንስኻትኩም ግን ንዕውራት ኣይትስዓብዎም እንተዝኸውን ነይሩስ፣ ንዓና ሜክ ሰንስ ምሃበና ነይሩ። ጎይታ የሱስ ክርስቶስ ግን ንኽልቲኦም ዕውራት ገይርዎም። እቲ ዝስዕብ ዕውር፣ እቲ ዝሰዓብ ከዓ ዕውር። ዝስዕብ ዕውር፣ ዝሰዓብ ዕውር ተኾይኑሲ፣ ናቶም ፍጻሜሲ ክልቲኦምሲ ጉድጓድ እዩ ዝኸውን ኢልዎ። ብኻልእ ኣዘራርባ ንየሱስ ክርስቶስ ምስዓብሲ ብርሃን የድልየካ እዩ። ዕውር ኣይትስዓብ እዩ ዝብሎም ዘሎ። ንዕውረትሲ ኣይትስዓቦ። ብርሃን የድልዮ እዩ። ኣሕዋተይ፣ ኣሽምባይ ዶ ዓዊርካሲ ብርሃን ጌርካ ኸማን እንተተወዲኡ ትጉዕዞ፣ እንዳረኣኻ ኸማን እንተተወዲኡ፣ ኣሽምባይ ዶ ድንግዝግዝ ኢሉካሲ እንዳረኣኻ ኸማን፣ ነግረኩም ኣለኹ፣ እንዳረኣኹም ከማን። ምኽንያቱ ብዙሕ እንታይ ዝገብረካ ነገር ኣሎ እዩ። የሱስ ወዲ ዳዊት መሓረኒ ምስ በለ፣ ምሽ ትዝክሩ ኢኹም፣ በርጠሌሜዎስ ምሽ? ብዙሓት ይብል እቲ ቃል እንታይ ኢልዎም ምስልኩም? ስቕ በል። ኣሕዋተይ፣ ብዙሕ ስቕ ዝበል ዝብለካ እኮ ኣሎ እዩ፣ ከይትርኢ። ኣሽምባይ ዶ ዓዊርካሲ እንዳረኣኻ ኸማን ብዙሕ ነገር ኣሎ እዩ። ጎይታ የሱስ ክርስቶስ እምበኣር እንታይ ኢልዎም? ዕውር ዶ ንዕውር እንታይ ገብሮ እዩ? ይመርሖ ድዩ? ሕራይ ደሓን ተመሪሕዎ ኸ? ክልቲኦም ከ ኣብ ጉድጓድ ኣይኮኑን ዝወድቁ? እታ ካልኣይቲ ሕቶሲ ዘይተድሊ እያ ትመስለና ምሽ? ዕውር ዶ ንዕውር ይመርሖ እዩ ኢሉስ ሕራይ ንሳ ጥራሕ ሓቲቱ ስቕ ተዝብል። እታ ካልኣይትስ እንተመሪሕዎስ ክልቲኣቶም ደኸ እንታይ ኣይኮኑን እዮም? ኣብ ጉድጓድ ዶ ኣይወድቁን እዮም? መሰረቱ ዕውር ንዕውር ኣይመርሕን እዩ። ግን ንስኪ ደሓን ፕሮባብሊቲ ወላ ደሓን 0.09% ፕሮባብሊቲ እንተለዎ ኮይኑ ንኽመርሕ፣ እንተመሪሑ ኸ መወዳእቱ ኸስ እንታይ ክኸውን ይብሎም። ጉድጓድ እዩ ዝኸውን። ኣየዋፅእን እዩ እስኪ በልዎ ነቲ ምሳኹም ዘሎ። ዑረት ኣየዋፅእን ይበለለይ በጃኻ። ዕውር ኮንካ ቤት ኣምላኽ ኣየዋፅኣካን እዩ። ዕውር ኮንካ ክትመላለስ ኣየዋፅእን እዩ። ብብርሃንካስ ብርሃን ንርኢ ኣለና ፅሑፍ እዩ እሞ፣ ብርሃን እንዳረኣኻ እዩ ዝጓዓዝ በልዎ። እቲ መንገድስ ናይ ብርሃን ጉዕዞ እዩ። ነቲ ዝስዕበንስ ብርሃን ህይወት ክረክብ እምበር ብፀልማትሲ ኣይክመላለስን እዩ እዩ ዝብል ጎይታ የሱስ። ስለዚ ብርሃን ሒዝካ እዩ ዝጓዓዝ እቲ ጉዕዞ በልዎ። ስለዚ ዕውር ኣይትስዓቡ ይብሎም። እግዚኣብሔር ዝተመስገነ ይኹን። ቀዳማይ እዚ ኢልዎም። ካልኣይ ከ እንታይ ኢልዎም? ቁፅሪ 40፣ ተምሃሪ ካብ መምህሩ ኣይበልፅን፣ ተማሂሩ ዝወድእ ኩሉ ግና ከም መምህሩ እዩ ዝኸውን። ሕልፍ ኢሉ ከዓስ ናይ ምንታይ ኣምፅኡ? ናይ ተምሃራይን ናይ መምህርን ኣምፂኡሎም። ኣነ ደቀይ ተምሃሮ ክልቲአን ይርእየን ምሽ፣ ንመምህረን ዘለወን ኤክስፐክቴሽን ናተን፣ ብፍላይ ግን ኣብ ቢቲ ጓለይ ሆምወርክ ኣለኪ እንተተባሂላ ከማን ኣይተቐምጦን እያ፣ ኣይትሰቕሎን እያ ቦርሳ። ከይተሰቕለ ቦርስኣ እተን መፃሕፍቲ ኤክሰርሳይስ ዘለዋ ኣምፅያ ኣውፅያ ኣብቲ ቴብል ንበልዓሉ ኣብያ ትድርድሮ። ሺ ሪስፔክት ትገብራ ነታ መምህራ ማለት እዩ። ክስራሕ ኣለዎ። ንሳ ዝበለቶስ እንታይ ክኸውን ኣለዎ? ክፍፀም ኣለዎ። ህያብ ጓለይ ከዓ ክሳብ 11 ናይ ለይቲ ትሰርሕ። ማእስዩ ዝሓለፈ ግዜ ክሳብ 11 ናይ ምሸት ሲ ኤክሰርሳይሳ ሆምወርካ ትሰርሕ። ዋት ኣሕዋተይ፣ ኣነ ንስኹምን ጎይታ ንዝብሎ ቃል ክሳዕ ክንድዚ ዶ ተኽብርዎ? መምህርሲ ተምሃራይሲ ካብ መምህሩስ እንታይ ኣይገብርን ይብል እቲ ቃል? ኣይበልፅን እዩ። እዚ ናይ ምድሪ መማህራን መምህርን ጌርና እንተወዳዲርናስ፣ እስኪ ንሕና ኸ ናብ የሱስ ምልስ ነብሎ፣ ናብቲ ናይ መማህራን መምህር ዝኾነ፣ ናብቲ ናይ ጎይቶት ጎይታ ዝኾነ፣ ናይ ነገስታት ንጉስ ዝኾነ የሱስ። እንታይ ዝብሎም ዘሎ ብተዘዋዋርስ፣ ኤክስፒሪየንስ ዘይብሉ ተምሃሪ ዝኾነ ነገርሲ ኣይሰዓብን እዩ። ተመክሮ ዘይብሉ መምህር ክትከውን እንተደሊኻስ ክትመሃር ኣለካ። ሰባኺ ክትከውን እንተደሊኻስ ክትስበኽ ኣለካ። ኣገልጋሊ ክትከውን እንተደሊኻስ ክትግልገል ኣለካ። ኣብ የሱስ ኮፍ ኢልካስ እንታይ ክትገብር ክትክእል ኣለካ? ክትቅበል ክትክእል ኣለካ። ከመይ ትርእይዎ ንኾኑ ሎሚ ንየሱስ? ከመይ ኢኹም ትስዕብዎ ትኾኑ ሎሚ? ከመይ ኢና ንስዕቦ ንኸውን? ክሳዕ ክንደይ እዩ ናትና ኣቕርቦት ናትና ነቲ ናይ መማህራን መምህርሲ? ከመይ ኢና ንሕና ናቱ ቃል ንቕበሎ? ከመይ ኢና ናቱ ንወስድ? ሃዋርያት እዚ ብደንቢ ክርድኦም እዩ ጎይታ የሱስ ክርስቶስ ዝፅዕረሎም ዘሎ። ኣነ ዝብለኩም ዘለኹ ናይ መማህራን መምህር ዝኾነ የሱስ እየ ዝብል ዘለኹ። ንናይ ምድሪ ከማን ክሳዕ ክንድዚ እንተ ደኣ ክስታ ጌርናዮም ሲ፣ ነቲ ንጉስ ነገስታት ከ፣ ነቲ ጎይታ ጎይቶት ከ? ኣነ ዝከረኒ ኣብ ካቶሊክ ዕባይ እየ ኣነ። ኣብ ካቶሊክ ክንዓቢ ከለና ዝኾነ ስልጣን ዘለዎ ናይቲ ከተማ ወይ ናይ ዝኾነ መራሒ እንድሕር ደኣ ኣብቱ ቤተክርስትያኖም ኣትዩ፣ ካቶሊክ ቆብዖም ኣየውፅኡን እዮም። ንኽብሪ እቲ በዓል ስልጣን ዝመፆም ግን እቲ ቆቢዕ ቀንጢጦም ሲ ይቕበልዎ። ኢማጂን፣ ክሳዕ ክንድዚስ ንናይ ምድሪ ክስታይስ ነብሎ። ኣነ ዝብለኩም ዘለኹ ግን ናይ ነገስታት ንጉስ እዩ። ትስዕቦ ዘለኻስ ኣርጊፅካ ክትስዕቦ እየ ሎማዓንቲ ዝዛረብ ዘለኹ። መልእኽተይ እዚ እዩ ኣሕዋተይ፣ ኣርጊፅናስ ክንስዕብ ኣለና። ኣርጊፅና ክንስዕብ ክንክእል ኣለና። ስለዚ እዚ ኢልዎም ማለት እዩ። ኣይበልፅን እዩ። ተማሂሩ ዝወድአ ጥራሕ እዩ ከም መምህሩ ዝኸውን። ስለዚ ንስኻትኩም ትምህርቲ የድልየኩም፣ ተመክሮ የድልየኩም፣ ኤክስፒሪየንስ የድልየኩም። እንተዘይኮይኑስ ምስዓብኩም ሲ ዋጋ ዘለዎ ኣይከውንን እዩ ንማለት እዩ። ሳልሳይ ነጥቢ 41 42 ዘሎ ጥቕሲ ክዛረብ ከሎ ከምዚ ይብሎም፣ ስለምንታይ ኣብ ዓይኒ ሓውኻ ዘሎ በሰር ትርኢ፣ ኣብ ዓይንኻ ዘሎ ጉንዲ ግና ዘይተስተብህል? ወይስ ንስኻ ኣብ ዓይንኻ ዘሎ ጉንዲ ዘይትርኢ ንሓውኻ ሓወይ ካብ ዓይንኻ በሰር ከውፅኣልካ ስሕደገኒ ክትብሎ ከመይ ጌርካ ትኽእል? እንታ ግቡዝ ቅድም ነቲ ጉንዲ ካብ ዓይንኻ ኣውፃእዮ፣ ድሕርቲ ኣብ ዓይኒ ሓውኻ ዘሎ በሰር ንምውፃእ ኣፀቢቕካ ክትርኢ ኢኻ። እስኪ ኣፀቢቕካ በሉ እስኪ። ኣፀቢቕካ ክትርኢ ኢኻ። ምስዓብ ብርሃን እዩ ዘድልዮ ኢለኩም ኣለኹ። ብርሃን የድልየካ እዩ። ኣፀቢቕካ ምርኣይ የድልየካ እዩ። ምሽ ትዝክሩ ኢኹም፣ ምሽ ነቲ ብክስታይ ገይሩ ጎይታ የሱስ ክርስቶስ መሰበሎስ ትርኢ ዘለኻ ኢልዎስ ሰባት ኣእዋም ኮይኖም እዮም ዝረኣዩኒ ኢልዎ። ናቱ ከዓ ሰብሲ ናብ ኣእዋም ከመይ ገይሩ መፂኡ ኣሎ ከማንቲ ስታይሲ ትኽክል ኣእዋም እዩ ዝኸውን ማለት እዩ ካልእ ነገር። ኖ፣ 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 ሰከንድ ታች የድልየካ ኣሎ ኢልዎ። ሽዑ ትርኢ ዘለኻ ምስ በሎ ካልኣይ ግዜስ ሕጂ ኣፀቢቐ ይርኢ ኣለኹ ኢልዎ። ክሊር እየ ዝሪኦ ዘለኹ ሕጂ። ሰብ እግዚኣብሔር ዝተመስገነ ይኹን። ስለዚ ብርሃን የድልየካ እዩ። እንታይ ኢልዎም ሽዑ? ግቡዝ። ስለዚ ንግብዝና እንታይ ትግበር? ኣይትስዓቦ። ክርስትና ኮሜዲ ኣይኮነን፣ ድራማ ኣይኮነን፣ እንዳተዋሳእካ ትነብረሉ ኣይኮነን። ግቡዝ ማለት ዘይኮነ ዝኸውን ኣክት ዝገብር ኮሜድያን። ኣነ ኮሜዲ እፈልጥ እየ፣ ናይ ኮሜዲ ሰብ እየ። I was a comedian፣ ብጣዕሚ እየ ዝፈልጦ። ዘይኮነ ገፀ ባህርያት ኣልቢስካ ንሓደ ነገር ክትሰርሖስ ይፈልጠሉ እየ፣ ተመክሮ ኣለኒ፣ ብኸምኡ ሓሊፈ እየ። ክርስትና ግን ከምኡ ኣይኮነን። ዘይኮንካ ይኾንካሲ ኣይንበርን እዩ። ቅድም እንታይ ኢኻ ክትገብር ዘለካ እዩ ዝብሎም ዘሎ? ንሽግርካ፣ ንናትካ ሽግርሲ ምስኡ ባዕልኻ ዲል ግበር ቀድም። ሽዑ ንኻልኦት ሰባት እንታይ ክትገብር ኢኻ? ክትሕግዞም ኢኻ። ንኻልኦት ሰባት ክትረድእ ኢኻ። ንባዕልኻ ምስ ሽግርካ ከለኻስ ንኻልእ ሰባት ክትሕግዝ ከመይ ጌርካ ትኽእል? ኣብ ዓይንኻ ዘሎ እኮ ጉንዲ እዩ ኢልዎም። ኣብ ዓይኒ ሓውኻ ዘሎ በሰር ከመይ ጌርካ ክትርእዮ ትኽእል? ቅድም ዝብል ቃል ኣሎ። ኣብ ዓይንኻ ዘሎ እንታይ ግበሮ? ጉንዲ፣ ጉንዲ እኮ ኢልዎ፣ ጉንዲ ኣውፃእዮ። ናትካ ሽግርሲ ብዙሕ እዩ ዘለካ፣ ግን ንሱ ኢኻ ቅድም እንታይ ክትገብሮ ዘለካ? ዲል ክትገብር፣ ምስኡ ክትፈትሖ ዘለካ፣ ድሓር ኢኻ ንኻልኦት እትኸውን እዩ ዝብሎም ዘሎ። እዚ ክትስዕቦ የብልካን፣ ግብዝነት ክትስዕቦ የብልካን። ህይወት ብሓቂ ብሓቂ ክትነብሮ ኣለካ። ጎይታ የሱስ ክርስቶስ ኣይጠበረካን፣ ኣይጠበረክን፣ ኣይጠበረናን። ከም ዘለዎ እዩ። ፃዕዳ እንተኮይኑ ፃዕዳ እዩ ዝብለካ፣ ፀሊም እንተኮይኑ ድማ ፀሊም እዩ ዝብለካ። ስለዚ ብንፁር ክትስዕቦ ድማ እዩ ዝደልየካ። ሃዋርያት እዮም፣ ንሃዋርያት ግን እቲ ዘሎ ሓቂ ኩሉ እዩ እንታይ ዝገብሮም ዘሎ? ዘፍልጦም ዘሎ። እግዚኣብሔር ዝተመስገነ ይኹን። ኣነ ዝገርመኒ ኣብ ነፋሪት ወይ ኣብ ማይ ሕጊ፣ ሓደ ሕጊ ኣሎ። ኣብ ነፋሪት ክትበርር ከለኻ እተን ሆስተስ መፅየን ሓደ ትምህርቲ ለሰንባኻ። ቅድሚ ዝኾነ ነገር እንድሕር ደኣ ኣጋጢሙሲ ሴፍ ክትከውን ኣለካ ንስኻ። ከመይ ጌርካ እቲ ኦክስጅን ክስታይ ትገብሮ ገለ መለሲ ክትመሃር ኣለካ፣ ክትፈልጦ ኣለካ። ንስኻ ፈሊጥካ፣ ንስኻ ንገዛእ ርእስኻ ሴፍ ምስ ገበርካ ኢኻ ሽዑ ንሰባት እንታይ ትገብሮም? ክትሕግዝ ትኽእል። ቀዲምካ ሽዑ ዝኾነ ነገር ተጋጢሙ ንሱ ኢኻ እንታይ ትገብር? ትገብር ንዓኻ ተእቱ። ሽዑ ንስኻ ምስ ኣረጋገፅካ ሴፍትኻ፣ ሽዑ ከባቢኻ ዘየእተወ ተኮይኑ ከምዚኣ ግበራ፣ ከምዚኣ ግበራ ትብል ማለት እዩ። ቅድም ምስ ኩነታትካ፣ ምስ ህይወትካ፣ ምስ ናትካ ነገር። ኣብ ባሕርም ዘሴም ከምኡ እዩ። ኣነ ሓምባሲ ኮንኩን፣ ግን ድሕሪ ሰብ ጥሒሉ ተቐዳዲሞም ምስኡ ክስታይ ይገብሩን እዮም። ወይ ብታሕቲ ኣትዮም ይደፍእዎ፣ ከይሓዞም ከይተንከፎም እንዳደፍኡ ንላዕሊ ጸብለል የብልዎ፣ ወይ ድማ ብኻልእ ክስታይ ይገብሩ። ድሕሪ ደኣ ተጠምጢምዎም ግን ክልቲኦም ኣብ ጉድጓድ እዮም ክኣትዉ። የሱስ ጎይታ እዩ። ስለዚ ሓደ ሕጊ እዩ። ቅድም ንሕና ድማ እንታይ ክንገብር ኣለና? ምስ ኩነታትና ኢና ዲል ክንገብር ዘለና። ቅድም ኢና ካብ ዓይንና ክነውፅእ ዘለና። ቅድም ኢና ንሕና ክንርኢ ዘለና። ንኻልኦት ንምርኣይ ድማ ምኽንያት ንኸውን። እግዚኣብሔር ድማ ይጥቀመልና። እግዚኣብሔር ዝተመስገነ ይኹን። ራብዓይ ነጥቢ፣ ራብዓይ 43 ጀሚሩ ከምዚ ይብል፣ እቶም ትፅሕፉ ዘለኹም፣ ጽቡቕ ኦም ኢሉ ክፉእ ፍረ ዝፈሪ ወይስ ክፉእ ኦም ጽቡቕ ፍረ ዝፈሪ የልቦን። ኩሉ ኦም ካብ ፍሪኡ ይፍለጥ እሞ፣ ካብ እሾኽ በለስ ኣይእረን፣ ካብ ጨዓ እውን ወይኒ ኣይቅንጠብን እዩ። ኣፍ ካብ ምልኣት ልቢ እዩ ዝዛረብ እሞ፣ እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውፅእ፣ እቲ ክፉእ ድማ ካብቲ ክፉእ መዝገብ ልቡ ክፉእ እዩ ዘውፅእ ኢሉ ይነግሮም ማለት እዩ። ብዛዕባ ፍረ ክዛረብ ጸኒሑስ ቀጥታ ሽዑስ ናብ ልቢ ድማ ይኸይድ። Which means ቃላት ፍረ እዮም። ፍረ እዩ። ናይ ከንፈርካ ቃልሲ ፍረ እዩ። ስለዚስ ቁኑዕ ክትከውን ኣለካ። ዘይቁኑዕ ግን ኣይትስዓቦ እዩ ዝብሎም ዘሎ። ፍረ እዩ ቃላት። ኦም ፍረ ኣለዎ። ኣእዋማት ረእይዎም፣ ወይ ጽቡቕ ወይ ክፉእ ፍረ ኣለዎም። ሰብ ድማ ጽቡቕ ዲኻ ትፈሪ፣ ክፉእ ዲኻ ትፈሪ እምበር ፍረ ኣለካ። ሕጂ ጽቡቕ ክትፈሪ ተደሊኻ ካልእ ምኽንያት ኣይኮነን ዘድሊ፣ ጽቡቕ ኦም ምዃን ጥራሕ እዩ። እቲ ጽቡቕ ኦምሲ ጽቡቕ ፍረ ጥራሕ እዩ ዝፈሪ። እቲ ክፉእ ኦም ከዓ እንታይ ዝፈሪ? ክፉእ ፍረ እዩ ዝፈሪ። ኣፍሲ ካብ ምልኣት ልቢ እዩ ዝዛረብ ይብሎም። እሞ እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ እንታይ ይገብር? ጽቡቕ የውፅእ። እቲ ክፉእ ድማ ካብቲ ክፉእ መዝገብ ልቡ ክፉእ እዩ እንታይ ዝገብር? ዘውፅእ ኢሉ ይነግሮም። ስለዚ ቁኑዓት ኮይኖም ክነብሩ እዩ ዝደልዮም ዘሎ። ክስዕብዎ ከለዉ ሲ ብቕንዕና ክስዕብዎ፣ ዘይቅኑዕ ነገር ግን ካብ ምስዓብ ደው ከብሉ እዩ ዝምህሮም ዘሎ። እግዚኣብሔር ዝተመስገነ ይኹን። ዳዊት ከምዚ ኢሉ ኣሎ ምሽ? ቃላት ኣፈይን ሓሳባት ልበይንሲ ኣብ ቅድመኻስ እንታይ ይኹን ኢሉ? ብሁግ ይኹነለይ። ቁኑዕ ክኸውን ማለት እዩ። ቅንዕና ማለት ሓሳብ ልብኻ ምስ ቃላት ኣፍካስ እንታይ ክገብር ኣለዎ? ክሰማማዕ ኣለዎ። ክርስትያን ከምዚ ክኸውን እዩ ጎይታ ዝደልዮ። ከምዚ ኮይኖም ክስዕብዎ እዮም ዝደልዮም ዘሎ። እንዳረኣዩ ብብርሃን ዝነብሩ ቁኑዓት ድማስ ዝመሃሩ፣ ዝስዕቡ፣ ንዑ ዝኽተሉ ሰባት ኮይኖም ሲ ብጽቡቕ ዘመኖም ክውድኡ እዩ ጎይታ ዝምህሮም ዘሎ። ኣምላኽ ከምኡ ዶ ይግበረና? ወተይ ነዚ ጉባኤ እዚ ዝለቆ ዘሎ እግዚኣብሔር ሎማዓንቲ እዚ እዩ። ከመይ ኮንካ ትስዕቦ ኣለኻ? ንመን ከትስዕብ ኣለኻ? ኣርጊጽካ ዶ ትፈልጥ ኣለኻ ትስዕቦ ዘለኻ? ኣይጠበረካን ኣይጠበረናን። ብንጹር ግን ክንስዕቦ ጎይታ ይጽውዓና ኣሎ። ብትኽክል ክንስዕቦ፣ ብርሃን እንዳረኣና፣ ብብርሃን እንዳተመላለስና፣ ብቕንዕና እንዳነበርና፣ ካብ ግብዝና ወፂና፣ ካብ ኮመዲ ወፂና። ሓፂር እቲ ህይወት፣ ኮመዲ ትሰርሓሉ ግዜ ኣይኮነን፣ እዚ ዘመን ትዋሳኣሉ ግዜ ኣይኮነን። ዕድል የብልካን፣ ኣይኣኽለካን እቲ ግዜ። ብቕንዕና ክትነብረሉ እዩ ጎይታ ዝደልየካ። ብቕንዕና ክትነብረሉ እዩ ዝደልየኪ። ብቕንዕና ክንነብረሉ እዩ ጎይታ ዝጽውዓና። ከምዚ ተደኣ ኮይንና ናይ ብሓቂ ደቂ መዝሙር ኮይንና ዘመንና ክንውድእ ኢና። ኣምላኽ ይደግፈና። ሎሚ ንመን ንስዕብ ኣለና ኣርጊጽና ክንፈልጥ፣ ንምንታይ ንስዕብ ኣለና ኣርጊጽና ክንፈልጥ። ሰምታይምስ ኮመዲ ኢኻ ትሰርሕ፣ ተገልግል ትብል፣ ግን ምስ ህይወት ምስ ኣሕዋትካ ግን በቃ ኣብዚ ጠቒስዎም ዘሎ ዘገርሙ ምሽ፣ እቶም ኣግራብ ክጠቕሶም ከሎ እሾኽ ይብሎም፣ ጨዓ ብሎም፣ ባይዘወይ ኩሎም ክፉኣት እዮም። ኣነ ጨዓ ፈልጦ እየ። ተዋጋኢ ንባዕሉ ካብቲ እሾኽ ዝገደደ ናቱ እሾኽ ከማን ይገድድ። ከነውሕ መዓት እዩ ናቱ እሾኽ። ትፈልጥዎ ዲኹም ጨዓ? ንሱ እንድሕር ብእግርኻ ኣትዩ ደም ንደም ዛሕዛሕ ኣቢሉ እዩ ዝሰደካ። ንምንታይ እንዳተዳመኻ ትነብር? ምስ ሓውኻ ንምንታይ እንዳተጋራጨኻ ትነብር? ከምቲ እታ ቤት ክስራሕ ከላ ምንም ድምፂ ይነበረን ኢልዎ እኮ። ድምፂ ሓፂን የለ፣ ድምፂ ታዕታዕ የለ፣ ድምፂ ካሊእ የለ። ምክንያቱ ኦልሬዲ ተሰሪሑ እዩ እቲ እማን መፂኡ። ስቕ ኢሉ ጥራሕ እዩ ዝቕመጥ፣ ስቕ ኢሉ እዩ ዝቕፅል፣ ስቕ ኢሉ እዩ እቲ ዕዮ ዝሰልጥ። ኣምላኽ ሎሚ ከምኡ ዶ ይግበረና? እግዚኣብሔር ከምኡ ዶ ይግበረና? ምምፃእካ ዘይተረፈካ፣ ካብ ርሑቕ ምምፃእካ ዘይተረፈካ፣ ናብ ቤቱ ምህላውካ ዘይተረፈካ፣ ንየሱስ ምስዓብካ ዘይተረፈካ፣ ኣሕዋተይ፣ ኣምላኽ ይደግፈና እምበር ብዘይ ድምፂ፣ ብዘይ ገለጋዕ ገልጠም፣ ብዘይ በቃ ምስ ኣሕዋትና ዘይምጉዳእ፣ ዘይምድማይ ዘይብሉ ህይወት እምበር ክንጓዓዝ። ኣምላኽ ይርድኣዮ ዶ ነዚ ማሕበር? ይርድኣና ዶ ነዚ ጉባኤ? ንነፍሲ ወከፍና እግዚኣብሔር ይርድኣና ዶ? ክትነብሩ ከለኹም ሕጂ እዚ እንዳሓሰብኩም ንበሩ። ንመን ትስዕቡ ኣለኹም? ርግፀኛነት ናይ መፅሓፍ ቅዱስ የሱስ ትስዕብ ተደኣ ኣለኻ ኮንካ ቤቱ ከምዚኣ ክትከውን ዘለዋ። ኣምላኽ ይደግፈና። ኩላትና ካብ ዘለናዮ ክንትስእ።